ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። ብምኽንያት እቲ ኣብ ከረን ኣብ ኤርትራ 16 ኤርትራውያን ብ1978 በቲ ኣብቲ ግዜ እቲ ህዝባዊ ግንባር ተባሂሉ ዝፍለጥ ዝነበረ ውድብ ተጨውዮም ኣበይ ከም ዘለዉ ዘይፍለጡ ኣቦታት ሎሚ 45 ዓመቶም ገይሮም ስለ ዘለዉ ንዕኡ ዝምልከት ዝኽሪ ክነካይድ ኢና። እዚ ነካይዶ ዘለና ዝኽሪ ክልተ ካብቶም ሽዑ ዝተወስዱ ዝተጨውዩ ኣቦታት ደቆም ኣብዚ ግዜ እዚ ምሳይ ኣለዉ፣ ወይዘሮ ህይወት ከምኡውን ኡስታዝ መሓመድ ዑመር። ህይወት ፍትዊ ኣቦአን ፍትዊ ተስፋዝጊ ከምኡውን ኡስታዝ መሓመድ ዑመር ኣቦኡ ዑመር ማለት እዩ፣ ኣቦይ ዑመር። ሕጂ ንሶም ዝኽሮም ከካፍሉን እዮም። እንታይ ነይሩ እቲ ኣጋጣሚታት፣ ከመይ ይዝክርዎ፣ እንታይ ተራ ነይሮም እቶም ኣቦታት ኣብ ስድራ ቤት ኣብቲ ከባቢ ዝብሉ ዛዕባታት ክንትንክፍ ኢና። መጀመርታ ዕድመ ኣኽቢርኩም ስለ ዝመጻኹም ኣመስግነኩም ንኽልቴኹም። የቐንየልና ሽሻ። ጽቡቕ። እሞ ወይዘሮ ህይወት ብኣኺ ዶ ክንጅምር? ብመጀመርያ ንዓኻን ንሬድዮ ኤረናን ዝለዓለ ምስጋና ይብጻሕኩም። ቀጺለ እውን ነዚ ታሪኽ ኣቦታትና ማይ ኮይኑ ሃፊፉ ንኸይተርፍ ኣብዚ ክንዛረበሉ ብምብጻሕና ንዓና ዓቢ ሞራልን ተስፋን እዩ እሞ ስለ ዝሃበና የቐንየለይ ይብል ማለት እዩ። ኣነ ሽመይ ህይወት ፍትዊ ይበሃል። ኣቦይ ከኣ ፍትዊ ተስፋዝጊ ይበሃል። ኣብ ሓሊቦ ዝተባህለ ዓዲ ኣብ ከባቢ ደቀምሓረ ተወሊዱ። ዕድሚኡ እኳ ክፈልጦ ኣይክእልን፣ ግን ናይ ዕድመ ናይ ወተሃደር ምኽታብ ኣብ ዝበጽሓሉ ግዜ ወተሃደር ኮይኑ ተኸቲቡ ማለት እዩ። ኣብቲ ግዜ ፊልድ ፎርስ ዝበሃለሉ ግዜ እንግሊዝ ዝነበረሉ ግዜ እዩ። ትምህርቲ ወዲኡ ከዓ ኣብ ከተማ ከረን ተመዲቡ ማለት እዩ። ኣቦይ ኣቦ ሓሙሽተ ወዳትን ክልተ ኣዋልድን እዩ ማለት እዩ። ኣቦይ ክገልጾ ከለኹ ህርኩት ሰራሕተኛ፣ ደላይ ትምህርቲ፣ ሓረስታይ፣ ወተሃደር እዩ ነይሩ ማለት እዩ። ኣቦይ ኣብ ኩሉ ዓድታት፣ ኣብ ከተማታት ኣብ ከባቢ ከረን ኮይኑ ናይ ሕርሻ ቦታታት እናሓረሰ ንናብርኡ ዘካይድ፣ ዋላ ወተሃደር ይኹን እምበር ዘካይድ ዝነበረ እዩ ማለት እዩ። ናይ ትምህርቲ ድሌቱ ከዓ ዕቱብ እዩ ነይሩ ማለት እዩ። ሓደ ካብቲ ውፅኢት ናቱ ከዓኒ ኣነ ከም ጓል ኣንስተይቲ ምስቲ ባህሊ ከይተቐየደ ንክመሃር ካብቲ ንሱ ዘተባብዓኒ፣ ንሱ እውን ድሌት ትምህርቲ ስለ ዝነበሮ ሃይ ሉለ ዘይብል ዝነበረ ሃሁ ኣጽኒዑ፣ እንግሊዝ እውን ኣጽኒዑ። ንዓይ እውን ከም ጊፍት ዝሃበኒ ይዝከረኒ፣ ሊቪንግ እንግሊሽ ስትራክቸር ትብል መጽሓፍ ኣብቲ ንኡስ ዕድመይ ከጽንዓን ክመሃራን ከም ዘለኒ ዝሓገዘኒ ንዓይ ፍሉይ ጽልዋ ዘሕደረ ኣቦ እዩ ይብል ማለት እዩ። ብ1971 ከዓ ጥሮታ ወፂኡ ግዜኡን ኣብ ከብቲ ምርባሕን ጸባ ምሻጥን ከምኡውን ሓደ ሓደ ግዜ ዋርድያ ናይ ባንኪ ኮይኑ የገልግል ይሰርሕ ነይሩ። እዚ እዩ ኣቦይ ክብሎ ይኽእል ማለት እዩ። ሕራይ፣ ኡስታዝ መሓመድ ናባኻ ክንመጽእ። ሕራይ፣ የቐንየለይ ሽሻይ። ብመጀመርያ ንዓኻን ንሬድዮ ኤረና ነዚ ዕድል ዝሃብኩምኒ ከመስግን እፈቱ። ከምኡ እውን ንተኸታተልትኹም ሰላም ክብል ኣፍቅደለይ። ኣቦይ ዑመር ኣሕመድ በኺት ኣብ ሓልሓል ተወሊዱ፣ ኣብኡ ድማ ክሳብ ዕድሚኡ 20 ዓመት ዝኸውን ኣብ ሕርሻን ከብቲ ምጥራይን ይነጥፍ ነይሩ። ብድሕሪኡ ኣብ መዋእል ኣርባዓታት ናይ ዝሓለፈ ክፍለ ዘመን ኣብ ናይ ኤርትራ ፖሊስ ፎርስ ተጸንቢሩ ክሰርሕ ጀሚሩ። ነዚ ናይ ፖሊስ ትካል ዘቖመ ናይ እንግሊዝ ምምሕዳር ኮይኑ፣ ኣብቲ እዋን እቲ፣ እቲ ቀንዲ ዕላማ ናይቲ ትካል ሕግን ስርዓትን ንምሕላው እዩ ነይሩ። ምስ ምውዳእ ናይ ብሪጣንያ ምምሕዳራ ዝቐጸለ መዋእል ናይ ፌደሬሽን ኮይኑ፣ ድሕሪኡ ድማ ጎበጣ ናይ ኢትዮጵያ፣ ኣቦይ ኣብዚ ናይ ፖሊስ ስርሑ ቀጺሉ። ብ1971 ጥሮታ ድሕሪ ምውጽኡ፣ ጠቕሊሉ ናብ ሕርሻን ከብቲ ምርባሕን እዩ ቀጺሉ። እሺ። ሕራይ፣ ናብ ወይዘሮ ህይወት ክንምለስ ኢና። ካብ 71 ክሳብ 78 ብዘይካቲ ናብራ ሓረስታይ ንህይወትካ ክትብል ትሰርሖ ካልእ ተወሳኺ ስራሕ እንታይ ነይርዎም? ኣብቲ ሕብረተሰብ እንታይ ተራ ነይርዎም? ኣብቲ ሕብረተሰብ ድሕሪኡ ምእሳሮም ከ ከመይ ይዝከሩ ነይሮም? ወል ኣቦይ ኣነ ከም ዝርዳእኒ እቲ ቀንዲ ዕላምኡ ሓዳሩ ምእላይን ደቁ ምዕባይን ግቡእ ትምህርቶም ከዓ ክመሃሩ ምግባርን ዓብዪ ተገዳስነት ከም ዝነበሮ ይፈልጥ ማለት እዩ። ምስቲ ሕብረተሰብ ከዓኒ ፅቡቅ ምውህሃድ ነይርዎ ማለት እዩ። ከብቲ የራብሕ ስለ ዝነበረ ኣራቢሑ እውን ፀባ ክሸይጥ ንተፈላለየ እንዳ ሻሂታት ስለ ዝነበረ ፅቡቅ ዝምድናታት ምስ ዝተፈላለዩ ወነንቲ እንዳ ሻሂ፣ ምስ ዝተፈላለዩ ቃንጫ ዝሸጡ ሰባት፣ ኣብቲ ከባቢ ዝነበሩ ናይ ሕርሻ ቦታታት ብጣዕሚ ተወሃሂዱ ዝነብር ዝነበረ ኣቦይ ይብል ማለት እዩ። ሓደ ካብኡ ንምሳሌ ምስ መሓመድ ዕመር ሓወይ ኣቦይን ኣቦን ብጣዕሚ ፅቡቅ ጥብቂ ፍቅርን እውነትን ነይርዎም ማለት እዩ። ስለዚ ኣብ ይፈልጥ ማለት እዩ። ኡስታዝ ማሕሙድ። እወ፣ ሕራይ ብዛዕባ ኣቦይ ክዛረብ እንተኮይኑ ኣቦይ ድሕሪ ጥሮታ ምውፅኡ ጠቕሊሉ ናብ ሕርሻ እዩ ከይዱ። ቅድሚኡ ጥሮታ ምውፅኡ እቲ ናይ ሕርሻ ቀጻሊ እዩ ነይሩ። ከምቲ ሓፍተይ ህይወት ዝበለቶ ናብራ ናይ ፖሊስ ኣብቲ እዋን እቲ ብጣዕሚ እንታሽሙ እዩ ነይሩ። ማለት ድኻታት እዮም ነይሮም ክንብል ንኽእል። ደሞዝ ናቶም እቲ ከም ዝዝከረኒ 60 ሽዑ ብር እዩ ነይሩ፣ 60 ብር እዩ ነይሩ። እዚ ከዓ ንሓደ ዓቢ ስድራ ቤት ምእላይ ብጣዕሚ ይፅግሞም ነይሩ። ስለዚ ተወሳኺ ሕርሻ ይኹን ወይ ከብቲ ምርባሕ እቲ ቀንዲ እንታሽሙ ስርሖም እዩ ነይሩ። ኣቦይ መብዛሕትኡ ዕድሚኡ ዳርጋ ድሕሪ ፖሊስ ታሽሙ ምፅንባሩ ኣብ ከረንን ከባቢ ከረንን እዩ ኣሕሊፍዎ። ከም በዓል ሓጋዝ፣ ኣብ መንሱራ፣ ሓሊብ መንተል ኣብኡታት እዩ ነይሩ። እቲ ኣብ ውሽጢ ከረን ይኹን ኣብቲ ኣብ ከባቢ ከረን ምስቲ ሕብረተሰብ ዝነበሮ ዝምድና ብጣዕሚ ፅቡቅ እዩ ነይሩ። እቲ ኣብ መንጎ እቲ ሕብረተሰብ እውን ዓብዪ ተሰማዕነት ነይርዎ። ማለት ሲ ደፋር ዘይኮነ ሲ እንታሽሙ እዩ ነይሩ። ማለት ርእይቱ ብዘይ ገለ ምውልዋል ታሽሙ ዝዛረብ ዝነበረ ሰብ እዩ። ትጉህ ነይሩ። ብከምቲ ህይወት ዝበለቶ ሓደ ካብቲ ዓብዪ እንታሽሙ ዝገበረ ኣቦይ ንደቁ ክምህር ምፍታኑን ፃዕራም ሰብ ከም ዝነበረ ይዝክር ማለት እዩ። ሕጂ ናብቲ ናይ ተጨውዮም ብህዝባዊ ግንባር ሽዑ ተጨውዮም ቅድሚ ምውሳዶም እቲ ዝነበረ ኩነታት ናይቲ ፖለቲካ ብናትኩም ዝኽሪ ብናትኩም ፍልጠት እንታይ ይመስል ነይሩ? ካብ 71 ክሳብ 78 ክሳብ ዝጭወይሉ ግዜ እንታይ ነይሩ እቲ ኩነታት ናይቲ ፖለቲካ ኣብቲ ከባቢ፣ ብፍላይ ኣብ ኤርትራ ብሓፈሻ እሞ ትንክፍ ነብሎ፣ ድሓር ናብቲ ሎሚ እውን ምክንያት ኮይኑና ዘሎ ምክንያት ክንመፅእ። ወይዘሮ ህይወት። ከም ንፈልጦ እቲ ከረን ማለት መሰረት ናይ ቃልሲ እያ ክብላ ይኽእል ማለት እዩ። ቃልሲ ብንኣሽቱና ከለና ኢና ተኹሲ ለሚድናዮ። ብንኣሽቱና ከለና እዩ ናይ ውግእ ቦታ ነይሩ። ዝተሰቕሉ ኣሕዋትና ኣብቲ ገድሊ ተሰዊኦም ዝመፁ ዝስቀልሉ ቦታ ስለ ዝኾነ ከረን መናሃርያ ናይ ቃልሲ እያ ክብላ ይኽእል ማለት እዩ። ስለዚ ኣብዚ ግዜ እዚ ኩሉ ሰብ እንተ ብሕቡእ እንተ ብግሉፅ ኣብቲ ሃገራዊ ግቡኡ ብዙሕ ዘወፍየሉ ዝነበረ ኩሉ ስምዒታት ዝሓደረሉ ዓዲ እዩ ክብሎ ይኽእል ማለት እዩ። ስለዚ ኣቦታትና እውን ካብዚ ኣቦይ ዝተጎለ ነገር ከም ዝነበሮ ይርዳእ ማለት እዩ። ውፅኢት ናቱ ከዓ ኣነ ኣብ መንጎ ትምህርተይ ኣቋሪፀ፣ እንተኾነ ግን ኣነ ኣብ 74 መወዳእታ ኣነ ናብ ገድሊ ስለተሰለፍኩ እቲ ኣብ መንጎ 74፣ 72 እውን ኣነ ኣብ ከረን ኣይነበርኩን፣ ንትምህርቲ ናብ ካልእ ዓዲ ከይደ ነስመራ ወሪደ ማለት እዩ። ስለዚ ኣብ መንጎ 72 ስጋብ 74 ኣብ ኣስመራ ተቐሚጠ። ድሕሪ 74 ከዓ ንሜዳ ወፂአ። ሕጂ ድሕሪኡ ዝነበረ ኩነቱን ንብረቱን ኣብ ካልእ ኣሰካፊ ዝኾነ ነገራት ከም ዘይነበረ ይፈልጥ ማለት እዩ። ከረን ነፃ ምስ ወፀት ከዓኒ ንዓይ እውን ክሪአኒ መፂኡ ናብ ጀብሃ እንከሎ። ሕጂ ከምቲ ዝነበሮ ኣረኣያ ክዝክሮ እንድሕር ኮይነ ምናልባት እቲ ናይ ሻዕብያ ነገራት ብዙሕ ዘይወሓጠሉ ነገራት ከም ዝነበረ ይፈልጥ ማለት እዩ። ክሪኦ ከለኹ መብዛሕትና ነቶም ደቂ እዞም ተኣሲሮም ዘለዉ ኣብ ጀብሃ ዝነበርና ኢና። ገለገለ ካብ ሻዕብያ ነይሮም። ሓወይ ንምሳሌ ንእሽተይ ሓወይ ኣብ ህዝባዊ ግንባር ተሰሊፉ ማለት እዩ፣ ካብቶም ሓይልታት መሪሕ፣ ካልኦት እውን ከምኡ ማለት እዩ። ስለዚ ኣቦይ ጀነራል ኣብ ሃገራዊ ኣረኣይኡ ፅኑዕ ከም ዝነበረ ይፈልጥ። እቲ ዝድግፎ ሓይሊ ግን እቲ ዝዘዝዎ ዝነበረ ግን ናብ ጀብሃ ከም ዝነበረ ከዓ ይፈልጥ እየ ማለት እዩ። ኡስታዝ ማሕሙድ። ሕራይ ሽሻይ፣ ብዛዕባ እቲ ዝነበረ ኩነታት ኣብቲ እዋን እቲ ከረን ማለት፣ ከረን ክንዝክር ከሎና ከረን ዳርጋ ማእከል ናይ ወይ ማእከል ስሕበት ናይ ቃልሲ ኤርትራ ነይራ እንተበልና ምግናን ኣይኮነን። እቲ ናሽናል ኮንሽስነስ፣ ሃገራዊ ስምዒት ይኹን ብዛዕባ ናጽነት ናይ ኤርትራ ማለት ኣብ ከረን ዳርጋ ብእዋኑ እዩ ጀሚሩ ክንብል ንኽእል። ሕልፊ ምንቅስቃስ ናይ ተምሃሮ ይኹን ድሕሪኡ እውን ዝነበረ ጉዳያት ማለት እዩ። ኣብ ከረን ዝነበረ ኩነታት ርኢናዮ ወይ እቲ ምትእስሳር ናይ ሰባት ከረን ዝነበሩ ኣብቲ እዋን እቲ ዳርጋ መብዛሕትኡ ምስ ተጋድሎ ሓርነት ኤርትራ እዩ ነይሩ። ዳይሬክትሊ ኦር ኢንዳይሬክትሊ፣ ኦቨርት ኦር ኮቨርት ዳርጋ መብዛሕትኡ ሰብ ኣብቲ እዋን እቲ ምስ ገድሊ ታሽሙ ተኣሳሲሩ ብፍላይ ምስ ተጋድሎ ሓርነት ከም ዝነበረ ይዝክር ማለት እዩ። እቲ ዝነበረ ታሽሙ ክሪኦ ከለኹ ሕጂ ንኣብነት ኣብቲ ኣብ ናይ ተምሃሮ ናብ ስቱደንት ሙቭመንት ማለት ሴልስ ዝነበረ ዳርጋ 99 ካብ ሚእቲ ምስ ተጋድሎ ሓርነት ነይሩ። ከምኡ እውን እቲ ካሊእ ገባር ማለት እዩ። እቲ ብዛዕባ ህዝባዊ ግንባር ክንዝክር እንድሕር ኮይንና ኣብቲ እዋን እቲ ህዝባዊ ግንባር ወይ ህዝባዊ ሓይልታት ኣብቲ እዋን እቲ ዳርጋ ብዙሕ ይፍለጡ ይነበሩን ክንብል ንኽእል። ከረን was like a fortress ናይ ተጋድሎ ሓርነት ኤርትራ እያ ነይራ። ኣብቲ ግዜ እቲ ህዝባዊ ግንባር ምቅልቃል ብሸነኽ ዓንሰባ ወይ እዚ ሕበው ዝበሃል ሸነኽ ሰሜን ማለት እዩ። ኣብኡ ጀሚሮም ነይሮም። ኣብኡ ከም ጀማሂር ይመፁ፣ ታሽም ይመፁ፣ ይንቀሳቀሱ ነይሮም። ግን ጥቡቕ ታሽሙ ይነበሮምን ማለት ጥቡቕ ርክብ ምስ ህዝቢ ከረን ነይርዎም ክብል ኣይክእልን። ገለ ገለ ታሽሙ ጀሚሮም ነይሮም ኾኑ፣ ግን ጥቡቕ ታሽሙ ይነበሮምን። ስለዚ እቲ ቀንዲ ታሽሙ ዝነበረ ማለት እቲ ኢንፍሉዌንስ ኣብ ከረን ዝነበረ እቲ ናይ ተጋድሎ ሓርነት ኤርትራ ምንቅስቃስ እዩ ነይሩ። ናይዞም ኣቦታት ዝጠፍኡ ምስ ሰውራ ታሽሙ ነይርዎም ዶ ኣይነበሮምን ዝብል ኣነ ርግፀኛ እየ፣ 100 ካብ 100 ዳይሬክት ኦር ኢንዳይሬክት፣ ኦቨርት ኦር ኮቨርት ምስ ተጋድሎ ሓርነት ኤርትራ ምትእስሳር ከም ዝነበሮም ይፈልጥ ማለት እዩ። ንሱ ጥራሕ ዘይኮነ ድሕሪ ጥሮታ ምውፅኦም እውን ዳርጋ ኣብቲ ተጋድሎ ሓርነት ኤርትራ ዝነበረትሉ ቦታ እዮም ታሽሙ ሕርሻን ታሽሙን ዘካይዱ ዝነበሩ። ሓደ ካብቲ ምኽንያት ምናልባሽ ሓደ ካብቲ ቀንዲ ምኽንያት ናይ መጥፍኦም እውን እዚ ከይኮነ ይተርፍን ዝብል ግምት እዩ ዘለኒ። የቐንየለይ። ወይዘሮ ህይወት ኣብዛ ኡስታዝ ዝበላ ትምልእያ ነገር እንተላ ክንሰምዕ እሞኒ ድሕሪኡ ሓንቲ ሕቶ ከስዕብ እየ። ከምቲ ወል ማለተይሲ ዝውስኸሉ ብዙሕ ኣይክህሉን እዩ። ኣቦታትናሲ ነፃ ከም ዝነበሩ ኣብ መዓልት ኣብ ናብርኦም እንተዘይኮይኑሲ ኣብቲ ውድብ እውን ዋላ ብሕቡእ ደኣ እምበር ብንግሁድ ይንቀሳቐሱ ከም ዘይነበሩ ይፈልጥ ማለት እዩ። ግን ክልተ ነገር ብዛዕባ ኣቦ ይፈልጥ። ሓደ ነቲ ሓደ ካብ ንሚካኤል እምባየ ክሪኦ ከይዱ ነይሩ ምስ ጀብሃ ስለ ዝነበረ ካብኡ ክመፁ ከለዉ ክኣትዉ ከለዉ ንኸረን ብዙሕ ከም ዘሰራጠይዎም ይፈልጥ። ካልኣይ ከዓ ንዓይ ኣብ ሃዋሻይ ትበሃል ቦታ መፂኡ ርኢኒ ነይሩ። ኣብቲ ከረን ነፃ ዝወፀትሉን ተሰነይ ዝወፀትሉን። ሕጂ ኣብቲ ግዜ እቲ ቦይ ብዙሕ ዘይዓግበሉ ነገራት ናይ ህዝባዊ ግንባር ከም ዝነበሩ ኣዕሊሉኒ ነይሩ ማለት እዩ ንሓፂር ግዜ። ድሕሪኡ ምስ ተመልሰ እውን ኣይነውሐን ማለት እዩ፣ ወሲዶሞም። ስለዚ ሲ ክልተ ነገር ይርኢ። ሓደ እቲ ፅልዋ ናይ ተጋድሎ ሓርነት ኤርትራ ኣብ ውሽጢ ከረን ብጣዕሚ ዓሚቕ ከም ዝነበረ፣ ካልኣይ ከዓኒ መብዛሕትኦም ደቅታቶም እውን ናብኡ ከም ናብ ተጋድሎ ሓርነት ኤርትራ ዝተሰለፉ ስለ ዝነበሩ፣ ኣብዚ እውን ምናልባት ዓይኒ ገይሮም ህዝባዊ ግንባር ኣብ ርእሲኦም ነቲ ዝወሰድዎ ስጉምቲ ክወስዱ ክኢሎም በሃሊት እየ። እንተዘይኮይኑ ዓበይቲ ዓድታት ከም ዝነበሩ፣ ነፃ ኮይኖም ህይወቶም ይመርሑ ከም ዝነበሩ ይፈልጥ። እምበኣር እቲ ግምታትኩም ከም ትብሉኒ ዘለኹም ኮይኑ ግን ብምሉእ እቲ ከባቢ በቲ ኣቐዲሙ ናብኡ ዝቐረበ፣ ኣቐዲሙ ክንቀሳቐስ ዝፀንሐ ናይ ተጋድሎ ሓርነት ኤርትራ ተፀልዩ ኣብኡ እውን ተሳትፎ ይገብር ምንባሩ እንድሕር ተኣሚኑ፣ ታሪክ እውን ከምኡ ዝነግረና ክሳብ ዝኾነ፣ ስለምንታይ ነዞም 16 ኣቦታት ፈሊኻ ምውሳድ ተደልዩ? ብዙሕ ሰብ እንድሕር ከምኡ ተደናጋፅነት፣ ከምኡ ሓገዝ ነይርዎ ኮይኑ ሲ ስለምንታይ ኣብዞም 16 ሰባት ተተኪሩ? ሕጂ እዚ ሕቶ እዚ ንስኹም ክትምልሱለይ፣ ናትኩም ንስኹም ክትምልስዎ ዝግባኣኩም ሕቶ ከም ዘይኮነ ርዳእኒ። እቲ ከምኡ ዝገበረ ክምልሶ ከም ዝግብኦ ርዳእኒ እዩ። ግን ናትኩም ኣናብባ ስለምንታይ 16 ሰባት ኣብቲ ግዜ እቲ ብፍሉይ ሓንሳብ ካብ ገዝኦም፣ ሓንሳብ ከዓ ሰብ ክሓቱ ምስ ከዱ ንዓስኻ እውን ተድሊ ኢኻ ተባሂሎም ዝተኣስሩ ምዃኖም ኣብዚ ቁሩብ መዓልታት ኣብ ራድዮ ብሌና ዝገበርኩሞ ተኸታቲለዮ ነይረ። ሕጂ ናትኩም ዝኽሪ እንታይ እዩ ኣብ ከምዚታት? ስለምንታይ 16 ኣቦታት ኣብቲ ግዜ እቲ እሶም ጥራሕ ተጨውዮም? ስለምንታይ ይመስለኩም? ስታት ትጅምር ዶ ዋላ? እቲ ልክዕ እዩ። ኣብቲ እዋን እቲ ህዝባዊ ግንባር ብ1977 ከረን ነፃ ድሕሪ ምውፃእ ኣብ ምምሕዳር ናይቲ ከተማ ጀሚሮም። ኣብቲ እዋን እቲ ህዝባዊ ግንባር ዓብዪ ፀገም የጓንፎም ነይሩ። ከተማ ከረን ብግቡእ ንክመሓድርዋ ይሽግሮም ነይሩ። መብዛሕትኡ ተቐማጣይ ከረን ዳርጋ ነቲ ውድብ ኣይፈልጦን እዩ። ኢንፋክት እቲ ባህጉን እንታሽሙን ዝነበረ ጀብሃ እንታሽሙ ትመፅእ፣ ከረን ትሕዝ ዝብል እንታሽሙ እዩ ነይሩ። ስለዚ ህዝባዊ ግንባር ኣብቲ እዋን ዝተኸተልዎ ኣገባብ ኣሰራርሓ እንድሕር ርኢናዮ፣ ከመይ ጌርካ ነቲ ህዝቢ ሶፍትን ትገብሮ፣ ከመይ ጌርካ እንታሽሙ ተርዕዶ፣ ኣርዒድካ እውን ድሕሪ ተመሓድሮ ዝብል ስትራተጂ እዮም ሒዞም ነይሮም ክንብል ንኽእል ማለት እዩ። ኣብቲ እዋን እቲ ብዙሓት መንእሰያት ዝከረኒ ዩስ ኣብ ናይ ተጋድሎ ሓርነት ታሽሙ ውሽጣዊ ምንቅስቃስ ዝነበሩ ዝተተሓዙ ተኣሲሮም ሳሕል ተወሲዶም ዳሕራይ እውን ነፃ ዝተባሃሉ ነይሮም። ገሊኦም እውን ክሳብ ሕጂ እውን ብህይወት ዘለዉ ኣለዉ፣ ይዝክርዎ እዮም። ንሱ ጥራሕ ዘይኮነ ሓታ ኣብ ከባቢ ከረን ብዙሓት ዓበይቲ ሽማግሌታት ዝተኣስሩን ዝተቐትሉን ነይሮም። እቲ ፕሮሰስ ብምሉእ እንድሕር ርኢናዮ ናይ እንታሽም እዩ፣ ማለት ኣርዒድካ ናይ እንታሽም ምግባር፣ ነታ ከተማ እንታሽም ምምሕዳር እዩ ነይሩ። እቲ ከምቲ ዝገልበልኩኻ እቲ ድሕሪ ባይታ ናይቲ ከተማ እንድሕር ርኢናዮ ምትእስሳር ምስ ተጋድሎ ሓርነት ኤርትራ እዩ ነይርዎ። ሕጂ እዞም 16 ኣቦታት ስለምንታይ እዮም እዚ እንታሽሙ ኣጓኒፎም ይብል? ብናተይ ግምት፣ እቲ ናተይ እምነት፣ ግምት ጥራሕ ዘይኮነ እምነት፣ እዚኦም ዓበይቲ ተሰማዕነት ዝነበሮም ኣብ ከረን እዮም ነይሮም ክብል ይኽእል። ንሱ ጥራሕ ዘይኮነ ኣፍልጦ ብዛዕባ ተጋድሎ ሓርነት ኤርትራ ይኹን ብዛዕባ ህዝባዊ ግንባር ኣብቲ እዋን እቲ እውን ጽቡቕ እንታሽም ነይርዎም። ደፍኒትሊ ኣነ ከም ዝርድኣኒ ምትእስሳር ምስ ህዝባዊ ግንባር ኣይነበሩ። በንጻሩ እኳ ምስ ተጋድሎ ሓርነት ኤርትራ ከም ዝነበሮም ይርዳእ። ኣብ ከተማ ከረን ከምኡ እውን ኣብቲ ከባቢ ማለት ዓበይቲ ሽማግሌታት እዮም ነይሮም፣ ማለት ተዛሪቦም ዘስምዑ እዮም ነይሮም። ከምኡ እውን ዓቢ እንታሽሙ ነይርዎም፣ ማለት ክብሪ ነይርዎም ኣብ መንጎ እቲ እንታሽሙ ሕብረተሰብ። ስለዚ እቲ ፕሮሰስ ናይ ሶፍትኒንግ ህዝባዊ ግንባር እንታሽሙ ዘካይድዎ ኣብቲ እዋን እቲ ናቱ መቐጸልታ ነይሩ እየ ዝብል። ማለት they were icons፣ ኣይኮንስ ክብሎም ይኽእል እየ ብኩሉ ሸነኻቱ። ስለዚ እቲ ፕሮሰስ 77 ጀሚሩ ክሳብ 78 ኣብ ከረን ኣብ ዝነበሩሉ ግዜ ህዝባዊ ግንባር ዳርጋ ናይ ምርዓድ እንታሽሙ፣ ማለት ንህዝቢ ኣርዒድካ ናይ እንታሽሙ ናይ ምምሕዳሩ፣ ድሕሪኡ እውን ኮታቲ ብተጋድሎ ሓርነት ኤርትራ እንታሽሙ ዝግበር ዝነበረ ኩሉ፣ እቲ ሴልስ ይኹን እቲ ውደባ ይኹን ንዑ ፍሪስካ ሓድሽ ናቶም ናይ ምስራዕ ነይሩ። ነዚ ንክገብሩ ከዓ ክጠፍኡ ዝነበሮም ሰባት ነይሮም፣ ኣጥፊኦሞም። ነዚ ከተማ ማለት ኣብ ከባቢ ከረን ዝነበሩ ኣነ ዝፈልጦም ኣለዉ። ከም በዓል ነስረዲን ኣወድ ዝበሃሉ፣ ካልኦት እውን ማለት ዝተጨውዩ ብቢሎም ዝሓቀቁ ብዙሓት እዮም። ናብ ወይዘሮ ህይወት እያ እታ ዝስዕብ ሕቶይ። ኣብቲ ግዜ እቲ ቅድሚ እቲ ምጭዋዮም ዝተዋህቦም መጠንቀቕታ፣ ዝተዋህቦም ሓበሬታ ወይ ዝኾነ መልእኽቲ ነይሩ ዶ? ዋላስ ካብ ዚሮ ተበጊስካ ናብታ ምጭዋይ መዓልቲ እዮም በፂሖም? ቅድሚኡ ስግኣታት፣ ፍርሕታት ነይርዎም ዶ ኣብ ህይወቶም፣ ኣብ ኣካይድኦም? ዋላስ ነፃ ነይሮም እሞ ሃንደበት እዩ እቲ ምጭዋይ ኣጓኒፍዎም? መቸስ እቲ ውድብ ኩሉ ግዜ እናርዓድካ ምግዛእ፣ እናርዓድካ ኣብ ትሕተኻ ምርጋፅ ባህርያቱን ልማዱን ስለ ዝኾነ ፍፁም ዝፈልጥዎ ሓበሬታታት ኣይነበሮምን። ሓበሬታ እንተዝነብሮም ምናልባት ነብሶም ከውፅኡ ምኽኣሉ ማለት እዩ። ምክንያቱ ንምንታይ እታ ሕቶ ኣምፂአያ? እዝን እዝን ምልክታት ንርኢ ኣለና ኣባኹም እሞኒ ግደፍዎ፣ እዚ ንሕና ኣይፈተናዮን ዘለና፣ ተጠንቀቑ ዝብል ማለት እየ። ፍፁም ኣይሃብዎምን። ፍፁም ዝረኸብዎ ሓበሬታ የብሎምን ማለት እዩ። መመፂኦም ካብ ገዝኦም እዮም ወሲዶሞም ማለት እዩ። ክወስድዎም ከለዉ ንሓቶ ሕቶ ኣለና እናበሉ እዮም ወሲዶሞም። ገሊኦም እውን ባዕሎም እዮም ከይዶሞም። ኣቦይ ንምሳሌ ኣብታ ግዜ እቲኣ ኣይነበረን፣ ገሺ እዩ ነይሩ። ምሸት ምስ ኮነ ኣቦይ ወልደማርያም ዝበሃሉ ምሸት መፂኦም ነደይ ይኹሕኩሕዋ እሞ ኣቦይ ኣደይ ከዓ ንሂዳ ወልደማርያም ምሸት ምድሪ መፂእኩም ትብሎም። ደሓን ዲኹም? ደሓን እየ። ፍትው ኣሎ ዶ? የለን። ሕጂ ብድሕሪኦም ነይሮም ማለት እዩ እቶም ተጋደልቲ። እሞ ምስ መፀ ኣብ ቤት ፅሕፈትና ይምፁ ኢሎሞም ማለት እዩ። ኣቦይ ንፅባሒቱ ይመፅእ፣ ገዛ ይኣቱ። ኣሕዋተይ ንኣሽቱ ነይሮም ማለት እዩ። በዓል ኣቦይ ወልደማርያም ወሲዶሞም፣ ንዓኻ ከዓ ደልዮምኻ መፂኦም ነይሮም ገለ ኢሎሞም። ኣቦይ ኣደይ ሽዑ ትኹርየሎም ነቶም ቆልዑት። ኣብ መወዳእታ ትነግሮ ማለት እንታይ ከም ዝኾነ፣ በዓል መን ከም ተኣስሩ፣ መፂኦም ከም ዝነበሩ ማለት እዩ። ሕጂ ንሚካኤል እምባየ ኣዲኡ ኣቦይ እምባየ ተኣሲሮም ነይሮም። ነታ ሓፍተይ ኪዳ ልኢኻ ፀዊዓ፣ ኪዲ ፀዊዐን ኣዴኺ ለምለም ትብለን መፃ። I don't know ይዘራረባ። ሕጂ ኣቦይ እንታይ ይብል? ወላ ሓንቲ ዝፈርሆ ነገር ስለ ዘይብልና ወሲዶም ሓቲቶም እዮም ክመልሱና። ስለዚ ኣይከይድን እየ። እምበር ክሃድሙ ክእሉ ነይሮም ማለት እዩ። ዘጠራጥሮም ነገር ነይሩ ተትኸውን ወይ ዝተሓበርዎ ሓበሬታታት ነይሩ ተትኸውን ኣቦይ በቲ ዝገሾ ምጠፍአ ማለት እዩ። ምክንያቱ ኣብ መንገዲ ተሓቢሩ እዩ። በዓል ኣቦይ ተወልደ በይን፣ በዓል ኣቦይ እምባየ፣ በዓል ኣቦይ መሓመድ ዑመር ኩሎም ከም ተኣሰሩ ብኣቦይ ዑመር በኺት ሓበሬታ ነይሩ እዩ። ግን ንፈርሆ ነገር ስለ ዘይብሉ፣ ዝተሓበሮ ነገር እውን ስለ ዘይብሉ ንፅባሒቱ ንግሆ ነፀልኡ ሒዙ እዩ ናብኦም ከይዱ ማለት እዩ። እሞ ነፀላ ኣምፂእክና፣ ኮቦርታ ኣምፂእኩም ዶ ተባሂሎም ኣየምፅኡን፣ ኪዱ ምፅኡሎም ኢሎሞም ማለት እዩ። ኣቦይ ናብታ ቤት ማእሰርቲ ኣትዩ፣ ኣሕዋተይ ከዓ ነቲ ዘድሊ ነገራት ሒዞምሎም መፂኦም። ስለዚ እዞም ኩሎም 15 ሰባት ዝተኣስሩ፣ 16 ዋላ ሓንቲ ዝፈልጥዎ ሓበሬታ ኣይነበሮምን ማለት እዩ። ወይ መጠንቀቕታ ዝተዋህቦም ኣይነበረን። ከምቲ ሓወይ መሓመድ ዑመር ክብሎ ዝፀንሐ ነቲ ህዝቢ ምርዓድን ምንብርካኽን ስለ ዝኾነ ካብኡ ተበጊሶም እዮም ነዞም ሰባት እዚኣቶም ወሲዶሞም። ዓበይቲ ዓዲ እዮም ነይሮም፣ ፃዕረኛታት እዮም ነይሮም። ስለዚ በየን እዮም እንታይ እዮም ረኺቦምሎም ንዓና ዓቢ ሕቶ ዝኾነና እዩ። ግን ዝተዋህቡ ሓበሬታ ፈፂሞም ኣይነበሮምን ማለት እዩ። ኡስታዝ ዑመር፣ ናብ ትቕፅል ሕቶ ኢና ክንኣቱ። ድሕሪ ብወገንካ እቲ ዝኽሪ ከመይ እዩ? ከምዚ ናይ ወይዘሮ ህይወት ክተካፍለኒ እሞ ድሕሪኡ ኸ እንታይ ሰዓበ? እንታይ ጌርኩም? ንመን ሓቲትኩም? እንታይ መልሲ ረኺብኩም? እወ፣ ከምቲ ሓፍተይ ህይወት ዝበለቶ እንድዩ። ኣቦይ ብህዝባዊ ግንባር ዝተጨውየሉ ግዜ ብሓጋት እዩ ነይሩ። ሓጋት ሕርሻ እዩ ነይሩ፣ ወርሒ 8 ዳርጋ ቀውዒ እዩ ማለት እዩ። እቲ እዋን እቲ እኽሊ በሲሉ ኣብ ምድላዋት ነይሩ፣ እኽሊ እንታይ ሽሙ ክገብር ክእቱ ማለት እዩ። ኣብ ሓጋዝ ከሎ እቲ ኣቦይ ዝነበሮ ሸነኽ ናይ ሓጋዝ ብተጋድሎ ሓርነት ኤርትራ እዩ ዝመሓደር ነይሩ። እቲ ብሸነኽ ከረን ዝነበረ ክፋል፣ ንእሽተይ ክፋል ናይ ሓጋዝ ህዝባዊ ግንባር ቤት ጽሕፈት ነይርዎም ኣብቲ ቦታ እቲ ማለት እዩ። ኣቦይ እንታይ ሽሙ መልእኽቲ ይመጹ ካብ ከረን ህዝባዊ ግንባር ይደልዩኻ ኣለዉ ይብልዎ። እሞ እንታይ ይደልዩኒ፣ እንታይ ስለ ዘሎ እዮም ይደልዩኒ ዘለዉ ይብልዎ። እንድዒ ይሓቱልካ ነይሮም። ብሕልፊ ገዛ መጺኡ እቲ ስሙ ምጥቃስ እውን በርሀ ዝበሃል እዩ ነይሩ። ኣብ ጎረቤትና እዩ ንሱ እቲ መጺኡ ዝሓተተ። ስለዚ ይብሎ ያኸ በርሀ መጺኡ ነይሩ፣ ብዛዕባኻ ይሓትት ነይሩ፣ ይደልዩኻ ነይሮም። እንታይ እዮም ዝደልዩኒ? ሕጂ እኳ ዝኸይድ ኣይመስለንን፣ ግን ድሕሪ ክልተ ሰለስተ መዓልቲ ከረን ክኸይድ እየ ይብሎ ማለት እዩ። እቲ ክዘራርቦ ከሎ ኣደይ ትሰምዕ፣ ኣደይ ትብሎ ነቦይ፣ እምቧ፣ እንታይ ክትገብር ኢኻ ከረን ትኸይድ? ምእሳር ፖሊስ ዓባይ ጀሚሮም ኣሎ ይበሃል ኣሎ፣ ስለዚ ኣይትኸይድ። እንታይ ክትገብር ኢኻ ትኸይድ ትብሎ። እምቧ፣ እንታይ ኮይነ ዘይከይድ? እንታይ ድየ ገይረ? ኣነ ሓረስታይ ይሓርስ ኣለኹ፣ ሕርሻ እየ ዘለኹ። ዝገበርኮ ነገር የብለይን፣ ክኸይድ እየ ይብላ። ኮይኑ ድማ ድሕሪ ክልተ መዓልቲ ከረን ይመጽእ ማለት እዩ። ከረን መጺኡ ገዛና ይመጽእ ማለት እዩ። ገዛ ባንዳ ኣብ ገዛ ከሎ ከም ዝመጸ ሰሚዖም መስለኒ ገዛ መጺኦም ይሓቱሉ። መጺአ ኣለኹ ይብሎም። እንደልየካ ነይርና ኢሎም ይወስዱ ኣብቲ ናይ ጀማሂር ቤት ጽሕፈት ማለት እዩ። ሽዑ እቲ ዝወሰዶ ሰሊም እዩ ዝበሃል፣ ሰሊም እዩ ዝበሃል ናይ ጀማሂር ሓላፊ ዝነበረ። ካብቲ ናይ ጀማሂር ቤት ጽሕፈት ሽዑ ንሽዑ ይመስለኒ ንድጓና ይወስዶም፣ ቤት ማእሰርቲ ኣሎ ከረን ድጓና ዝበሃል። ካብ ገዛ ክወስድዎ ዝረኣየ ሰብ ነይሩ። እቲ ሰብ ንስድራ ይነግሮም ማለት እዩ። ንዑመር ወሲዶሞ ኣለዉ ህዝባዊ ግንባር ይብሎም ማለት እዩ። ድሕሪኡ ኣደይ ካብ ሓጋዝ ትመጽእ ንኸረን፣ ከረን መጺኣ ኣብቲ ናይ ጀማሂር ቤት ጽሕፈት ትሓትት። ሰብኣይ ከም ዝወሲድኩሞ፣ ስለዚ ታሽሙ ክዳውንቲ ዘድልዮ እንድሕር ኮይኑ ወይ መግቢ ታሽሙ ከምጽእ ኢላ ትሓቶም። ኖ፣ ኖ፣ የለን ምሳና፣ ኬድኪ ድጓና ሕተቲ ይብልዋ። ድሕሪኡ ድጓና ትኸይድ ማለት እዩ። ድጓና ምስ ከደት እውን ዳርጋ መልሲ ይሃብዋን። ከምዚ ይመስል ነይሩ እቲ ምውሳዱን ምጥፍኡን። ድሕሪኡ ዝተገብረ ፈተነታት ብዙሕ እዩ ነይሩ። ሙምክን ኣብ ቀጻሊ ሕቶታት ንመጾ ንኸውን። ጽቡቕ። እወ፣ ኣብ መንጎ ብወገን ተሓኤ እንታይ ዝኾነ ማለት ሕቶ ክኸውን ይኽእል፣ ንስድራ ቤት ምጽንናዕ ክኸውን ይኽእል፣ ወይ ከዓ ሕቶ ነቲ ህዝባዊ ግንባር ነይሩ ዶ? ንስኹም ዝበጻሕኩሞ ነገር ነይሩ ዶ? ብወገን ተሓኤ ዝተገብረ ነዞም ኣቦታት ዝምልከት፣ ዋላስ ዋላ ሓንቲ ነገር ኣይነበረን? ኣብዛት ክትነግሩኒ ወይዘሮ ህይወት። መጀመርያ ኣነ ኣብ ሜዳ ስለ ዝነበርኩ እቲ ሓበሬታ ደንጉዩ ይመጽእ እዩ ማለት እዩ። ስለዚ እቲ ሓበሬታ እውን ብቤላ ቤለው ይመጽእ እዩ። ስለዚ ዝገበርናዮ ነገር፣ ኣነ ብወገነይ ዝገበርኮ ነገር የለን። ጀብሃ እውን ዋላ ሓንቲ ዝገበረቶ ነገር የለን። ምክንያቱ ዝመፃ ሓበሬታ ድዩ ዘየሎ፣ ንሕና እውን ኣብ ምቅላስ እቲ ሓንጎልናን ኣተሓሳስባናን ኣብቲ ሃገራዊ ናፅነት ስለ ዝነበረ ብዙሕ እውን ክስታይ ኣይሃብናዮን ማለት እዩ። ከም ኣነ ከም ህይወት መጠንሲ ብዙሕ ናብኡ ኣየድሃብኩን። እንታይ ደኣ ሓደ ዝገበርዎ ስለ ዘይብሎም ክወፁ እዮም። እንታይ ከይገብርዎም፣ ዓበይቲ እዮም ከዓ ኣበይ ከብፅሕዎም እዮም እሞ ዝብል ተስፋታት ስለ ዝነበረ፣ ስለዚ ነቲ ውድብ እውን ከምዚ ኮይኑ ኣሎ ኢልና ክንሕብሮ እውን ንሕና ኣይከኣልናን። ንሱ እውን ንፈልጦ ድዩ ኣይፈልጦን ዝፈልጦ ሓበሬታ የብለይን ማለት እዩ። ኡስታዝ እንታይ ኣሎ ትብሉ ኣብዚኣ ነጥቢ እዚኣ? ወብሸነኽ ተጋድሎ ሓርነት ኤርትራ ዝተገብረ እንታሽሙ ማለት ዝኾነ እንታሽሙ ምክትታል ይኹን ካልእ ምጽንናዕ ኣይነበረን። ኮታ እቲ ግዜ እቲ እንታሽሙ እዩ ነይሩ። ናይ ኣብ መንጎ ክልቲኡ ውድባት ናይ ምጉርፋጥ ይኹን ናይ ሕድሕድ ማለት ስክርሚሽስ ቀጻሊ እዩ ነይሩ። እቲ ሓንቲ ኣነ ዝዝክራ ብዛዕባኦም መጽሔት ናይ ኤሪትሪያን ኒውስ ቡለቲን ትበሃል ካብ ቤይሩት ታሽሙ ትወጽእ ዝነበረት ናይ ተጋድሎ ሓርነት ኤርትራ ማጋዚን ብዛዕባኦም ተጻሒፉ ነይሩ። እቲ ዝወጸ እንታይ ማለት ጽሑፍ ናይ ተኽለ ዓደን ኣባል ማእከላይ ኮሚቴ ናይ ህዝባዊ ግንባር ናይ ሽዑ ታሽሙ ዝነበረ ናይ ጸጥታ ሓላፊ ኢንተርቪው ዝገበሮ ንሱ ወፂኡ ነይሩ። እዚ ዝክር ብሸነኽ ተጋድሎ ሓርነት ኤርትራ። እቲ ዝገርም እንታይ መስለካ፣ ኣብቲ እዋን እቲ ብዙሓት ታሽሙ ጠፍኡ ነይሮም። The result of ታሽሙ ማለት ሲ ናይ ጀብሃ ንኣብነት ተጋዳላይ ኮይንካ ወይ ናይ ምስ ጀብሃ ታሽሙ ትሰርሕ እንድሕር ኮይንካ ናይ ምቕንጻል ሓደን ክልተን ዘይኮነሲ ብማእት እዩ ነይሩ። ስለዚ ብሸነኽ ተጋድሎ ሓርነት ኤርትራ ዝተገብረ ንኣብነት መጽናዕቲ ይኹን ወይ ምክትታል ነይሩ ክብል ኣይክእልን እየ። ድሕሪኡ ኣብ ስድራ ቤት ዝፈጠሮ ስምብራት፣ ዝፈጠሮ ስንባደ ከመይ ነይሩ? እቲ ስድራ ቤት ከ ብዘይካ ዞም ማለት ካብቶም እቶም ኣቦታት እዚ ሓደጋ ምስ ወደቖም ህይወቶም ከመይ ቀጺሉ? ብወይዘሮ ህይወት ክንጅምር። እዚ ምስ ኮነ ኣነ ከም ዝብለካ ኩሉ እቲ ታሪክ ብካልኣይ ደረጃ እንድዩ ዝመፀኒ ነይሩ። ምክንያቱ ኣብ ሜዳ ስለ ዝነበርኩ ሓወይ እውን ኣብ ሻዕብያ ነይሩ፣ ግን ዝፈልጦ ነገር ኣይነበረን። ኣቦይ ከም ተኣሰሲ ድሕሪ ክንደይ ዓመታት እዩ ፈሊጡ ማለት እዩ። ወል ኣዴታትና ዕጡቋት ክብለን ይኽእል ማለት እዩ። ድሕሪ ሰብኣየን በቲ ዝገደፉለን መናብሮ ከብተን እናኣለያ በቲ እናነብዓ በቲ ከዓ እናሰሓቃ ምስ ደቀን ከም ሰብኣይ ተዓጢቀን ንደቀን ከዕብያ ክኢለን ማለት እዩ። ንኣምላኽ ዘመስግኖ እንታይ እዩ? ገለ ጸጋታት ሓዲጎምለን ከይዶም ማለት እዩ ኣዴታትና። ካብኡ ሓሊፉ ግን ብጓሂ ብሓዘን ኣለዉ ኢለን ተስፋ ዘይብሉ መይቶም ኢለን ከዓኒ ማለት ጽንዓት ይሃብኪ ዘይተባህለሉ ከም ባህልና እውን እንተ ደኣ ኮይኑ መይቱ ኢሉ እንድሕር ነጊሩካ ዋላ ተዘይቀበርካዮስ ካልኣይ ቀብሪ ክትገብረሉ ዝግብኣካ ዘይምግባርን እሕሕ እናበላ ናብቲ ኣምላኽ ዝጸውዐን ቦታ ከይደን ማለት እዩ። ኣደይ ክዛረብ እንድሕር ኮይነ ሕሙም ቆልዓ ሓወይ ነይሩ ማለት እዩ። ኣቦይ ምስ ከደ ብናፍቆት ብዘይ ጠጠው እዩ ዝበኪ ነይሩ፣ ብዘይ ዕረፍቲ እዩ ዝበኪ ነይሩ ማለት እዩ። ኣጋጣሚ ኮይኑ ህዝባዊ ግንባር ዝወፅሉ መዓልቲ ኢትዮጵያ ዝኣተወትሉ ለይቲ እቲ ቆልዓ ኣብ ኢዳ ዓሪፉ ማለት እዩ። ስለዚ ሙሉእ ለይቲ ነቲ ሬሳ ክትሕሉ ሓዲራ ማለት እዩ። ቀሊል ኣይኮነን። ጎረቤት ፀዊዕካ ንዓባ ሓግዘኒ ዘይበሃለሉ ግዜ እዩ ነይሩ። ምክንያቱ ኣብታ ሕማቅ ግዜ ሻዕብያ ህዝባዊ ግንባር እናወፁ ኢትዮጵያ እናኣተው ስለ ዝነበረ እዚ ዘይወፅእ ስምብራት ኣብ ሓንጎል ኣሕዋተይ ኣብ ኣደይ ሓዲጉሎም ማለት እዩ። እሱ ጥራይ ዘይኮነ እውን ኩሉ ግዜ ተባራሪ ዝኾኑ ወረታት ይመፅእ። ይሄ ሎሚ በዚ ዒዖዶ ዋላ ገለ ዝበሃል ተራእዮም ክመፁ እዮም ፅባሕ ሓዲጎሞም ኣለዉ ይብልዎም ማለት እዩ። ድሕሪ ፅባሕ ካልእ ወረ ይመፅእ። ገለገለ ሰባት ወረ ከማንሲ ዘይሕሱ ሰብኣይ መፂኡ ነጊሩኒ ርእየዮም ንስድራኹም ዝብሎን ነይረን ማለት እዩ። ሕጂ ኣደይ ኩሉ ግዜ ብጣዕሚ ሓታቲት ሰበይቲ እያ ነይራ። ኣንቲ እዚ ዘይሕሱ ሰብኣይሲ ንዓኽን ጥራይ ድዩ ዝመፃክን ንዓይ ከ ኣይመፀንን እዩ ዝበለትሉ ግዜ ነይሩ። ሓደ ሓደ ግዜ ከተዕልል ኮላ ኣብ ተስካር ወይ መርዓ ኮይኑሲ ኣብ እኩብ ዘለዎ ሰብ ግዜ ኣይትኸይድን እያ። ኣቐዲማ እያ ትኸይድ። ምክንያቱ ኩሉ ግዜ ንነብሳ ከም ሓዘንተኛ ገይራ ስለ ትወስዳ ብፅሕ ኢላ እያ ትመፅእ። ሕጂ ሓደ መዓልቲ ሓንቲ ሰበይቲ መፂኣሲ እዋይ በዓል ዘሐጉስ ወረ ኣለኒ ትብላ ማለት። እንታይ ዘሐጉስ ወረ? ባዕለይ እያ ፍትውሲ በዚ ተራእዮም ኣለዉ፣ ጽቡቕ ኣለዉ ኢልዎም። መን ነጊሩኪ እዛ ጓል? ዘይሕሱ ሰብኣይ። ኣንቲ እቲ ዘይሕሱ ሰብኣይ ደኣ መን ድሞ መጀመርያ ክሕጎስ ዝግብኦ? ንዓይ እንዲ መጺኡ ደኣ ክነግረኒ፣ ነቶም ተኣሲረን ዘለዋ ሰብኡተን ኣንስቲ እንድዮ ክነግር ዝመጽእ። እንታይ ተኮይንኪ ደኣ እስኺ ክትሕጎሲ ንዓኺ መጺኡ ነጊሩኪ? ኣምጽዮ ኢላታ ማለት እዩ። ነቲ ዝበለኪ ሰብኣይሲ ኣምጽለይ ኢላታ ማለት እዩ። ሕጂ እዋ እዋ ኢላታ፣ ኖ እዋ ኣይኮነን፣ ኣምጽዮ ደኣ። መጀመርያ ክሕጎስ ዝግብኣኒ ኣነ ምስ ብጾተይ እዩ እምበር እስኺ ኣይኮንክን። ዘይሕሱ ከዓ ንዓይ ክሕጉሰኒ ዝግብኦ ኢላታ። ድሓር ሓደ ሰብኣይ ሰሚዖማ ማለት እዩ። እንታይ ከም ትብላ ዘለኽን? እዚኦም ናይ ኣሕዋትና ድዮም ኢሎማ ማለት እዩ። እወ። ድሓር እንታይ ኢሎም መሲሎምለይ ትብል? ንሕናን ከብትንሲ ሓደ ኢና ኢሎማ ማለት እዩ። ላምሲ ምራኻ ካብ ምራኻ ፈሊኻ ክትወስዳ ከለኻ ነቲ ምራኻ ትሕዞ እሞ ንዓኣ ክሳይ ትገብራ። ሽዑ ክልተ ግዜ ሰለስተ ግዜ እምባሕ እምባሕ ትብል ማለት እዩ። ካብኡ ምስ ከደት ግን ትኸይድ ትርስዖ። ድሕርኡ እንድሕር ተመሊሳ ከዓ እቲ ምራኻ እምባሕ እናበለ፣ እታ ኣደ ከዓ እምባሕ እናበለት ውሉዳ ትቕበል። ስለዚ ንሕና ኤርትራውያን ኢሎም ማለት እዩ። ከይዶም ከይዶም ንብል ማለት እዩ። ድሕሪ 2 ደቂቕ 3 ደቂቕ ንርስዖ። ኣበይ ከም ዝኣተዉ እንታይ ከም ዝኾኑ ኣይንሓተሎም ኢና ንኣሕዋቶም። እንተመፁ ከዓ ከምታ ላም ንውሉዳ ምስ ረኣየት እምባሕ ትብል ከምኡ ጌርና ከዓ ንቕበሎም ኢሎም ክስታ ገይሮምላ ማለት እዩ። ስለዚ ዘሕለፍኦ ስቓይ ሽግር ናይ በዓል ኣዴና ማለት ዘይሃስስ በሰላ ኣብ ሓንጎለን ተሳኢሉ፣ ክሓዊ ዘይክእል ቁስሊ ኣበርኪቱ እዩ ከይዱ ማለት እዩ። ስለዚ ሰን እውን ከም ሰበን ንዕኦም ኣርኪበንኦም ከምዚ ዝብለካ ከይተደበሳ። ስለዚ ነቲኦም ንኣሽቱ ዝነበሩ፣ ንሕናስ እኳ ሜዳ ዓቢና ስለ ዝነበርና፣ ነቶም ንኣሽቱ ሓወይ እንተኮይኑ ንእሽተይ ሓወይ ወዲ ዓመት ከሎ ዝተወልደ ዝገደፎ ኣቦይ ንጎረቤትና እዩ ኣቦይ ዝብሎም ነይሩ ማለት እዩ። ምክንያቱ እሰይ ወዲ ፍትው እንድሕር ኢሎሞ ውይ ይብል፣ ምክንያቱ ኣነ ወዲ ዓሊ ዓምር የብል። ምክንያቱ ነቡኡ ይፈልጦን እዩ። ኣቦይ ዓሊ ዓምር ከዓ ንኮን ምሸትን መፂኦም ካሪሜላ እናሃቡ ከመይ ውዒልካ ከመይ ሓዲርካ ስለ ዝብሎ ነሩ፣ ዝኾነ ነገር ስለ ዘምፅሉ ነበሩ፣ ነቦይ ዓሊ ዓምር ወዶም እዩ ገይሩ ዝወስዶም። ስጋብ ሕጂ እውን ምስተን ኣሕዋት ምስተን ደቆም ኣሕዋተይ እናበለ እዩ። ሳዕደይ ሓፍተይ እሳ ከዓ እሰይ ሕውየ እያ ትብሎ ማለት እዩ። ሕጂ ስጋብ ከምዚ እዩ ነቦኦም ዘይፈልጡ። ሓወይ መሓመድ ዕመር ከማን the same thing ኣሎ፣ ከምኡ ኣለዎ ማለት እዩ። ስለዚ እቶም ዝተወልዱ ንኣሽቱ ሲ በዚ ስቅያት እዚ እተን ኣዴታት ይኹን ቆልዑት ዓብዪ በሰላ ስጋብ ሕጂ ዘይሓዊ ቁስሊ ኣሎ ማለት እዩ። ምክንያቱ ዝቐበፅናዮ ነገር ስለ ዘየለ።